ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ዓርቢ 28 ጥቅምቲ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ ጋሽ ባርካ ወፍሪ ክታበት መንሽሮ ኣፍ ማህፀን ንምዕዋት ምድላዋት ይግበር ኣሎ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ደቀምሓረ ንዝርከቡ ኣባላቱ ልቓሕ ሂቡ። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኣብ ዞባ ደቡብ ግንዛቤ ዘዕቢ ርክብ ኣካይዱ። ዓለምና ብቐሊል ክትንበዮ ናብ ዘይከኣል መጻኢ ተምርሕ ከም ዘላ ፕሬዚደንት ቭላዲሚር ፑቲን ገሊጹ። ኣብ ኡጋንዳ ተርእዮ መልከፍቲ ሕማም ኢቦላ ካብ ቁጽጽር ወጻኢ ብምዃን ሰብኣዊ ክሳራታቱ ከይዛይድ ተሰጊኡ። ሰሜን ኮርያ ፈተነ ባሊስቲካዊ ሚሳይል ከም ዘካየደት ደቡብ ኮርያ ከሲሳ። ናብ ዝርዝሩ ክንሰግር፣ መንሽሮ ኣፍ ማህፀን ብደረጃ ዓለም ራብዓይ፣ ብደረጃ ኣፍሪቃ ድማ ካልኣይ ቀታሊ መንሽሮ ምዃኑ ጸብጻባት ጥዕና ይሕብሩ። እዚ ሕማም እዚ ኣብ ሃገርና እናወሰኸ ይመጽእ ብምህላው፣ ሚኒስትሪ ጥዕና ንምክልኻሉ ብሃገር ደረጃ ኣብ ክሊ 9 ክሳብ 14 ዓመት ንዘለዋ ደቂ ኣንስትዮ ንምኽታብ ዓቢ ናይ ክታበት ወፍሪ የበግስ ኣሎ። ነዚ ንምዕዋት ድማ ኣብ ዞባ ጋሽ ባርካ ዘድሊ ምድላዋት ይጻፈፍ ኣሎ። ወኪል ኤሪና ኣማኑኤል ተስፋይ ብመልክዕ ጸብጻብ ዘዳለዎ ትሕዝቶ ሻም ተወልደ ከቕርቦ እዩ። ኣብ ዞባ ጋሽ ባርካ ብደረጃ ሃገር ካብ 21 ክሳብ 25 ሕዳር ንዝካየድ ወፍሪ ክታበት መንሽሮ ኣፍ ማህፀን ንምዕዋት፣ ጨንፈር ሚኒስትሪ ጥዕና እቲ ዞባ ምስ ናይ ስራሕ መሻርኽቱ ተዋሂዱ ቅድመ ምድላዋት የጻፍፍ ከም ዘሎ ሓቢሩ። ኣብቲ ጨንፈር ሓላፊ ኣሃዱ ጥዕና ኮምን ስድራ ቤትን ኣቶ መሓመድ ስዒድ ኑረዲን፣ ኣብ ከተማታት ተሰነይ፣ ባረንቱን ኣቑርደትን ምስ ኣመሓደርቲ ንኡስ ዞባታትን ካልኦት ናይ ስራሕ መሻርኽትን ኣብ ዝገበሮ ርክብ፣ እቲ ክታበት ክልተ ግዜ ዝወሃብ ምዃኑ ብምጥቃስ፣ እቲ ካልኣይ ወፍሪ ድሕሪ 6 ወርሒ ከም ዝካየድ ገሊጹ። ብዞባ ደረጃ ኣብ 625 ነቑጣታት ኣስታት 78,000 ደቂ ኣንስትዮ ክኽተባ ትጽቢት ከም ዝግበር እውን ኣብሪሁ። ዘይውሑስ ጾታዊ ርክብ ቀንዲ ጠንቂ መተሓላለፊ ናይቲ ሕማም ምዃኑ፣ ድሕሪ መልከፍቲ ድማ ካብ 15 ክሳብ 20 ዓመት ናብ መንሽሮ ከምዕብል ከም ዝኽእል ዝሓበረ ኣቶ መሓመድ ስዒድ፣ እቲ ዝወሃብ ክታበት 95 ሚእታዊት ናይ ምክልኻል ዓቕሚ ከም ዘማዕብል ኣረዲኡ። መንሽሮ ኣፍ ማህፀን ኣብ ዓለም ራብዓይ፣ ኣብ ኣፍሪቃ ከኣ ካልኣይ ቀታሊ ዓይነት መንሽሮ ምዃኑ ጠቒሱ ድማ፣ ብዓለም ደረጃ ዓመታዊ በቲ ሕማም ካብ ዝልከፋ 528,000 ብውሕዱ እተን 50 ሚእታዊት ከም ዝሞታ ብምግላጽ፣ ነቲ ወፍሪ ክታበት ንምዕዋት ተሳትፎ ሕብረተሰብ ክዓዝዝ ኣዘኻኺሩ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ጎስጓስን ሓበሬታን ኣቶ ስልጣን ሓጎስ ብወገኑ፣ ኣብ ሃገርና ዛጊት 13 ዓይነታት ክታበት ብስሩዕ ብምትእትታዉ፣ ሞትን ስንክልናን ከስዕቡ ዝጸንሑ ሕማማት ከም ዝጠፍኡ ብምግላጽ፣ ቁጽሪ ግዳያት ሕማም መንሽሮ ኣፍ ማህፀን ኣብ ሃገርና ይውስኽ ስለ ዘሎ፣ ምትእትታው ናይቲ ክታበት ኣገዳስን እዋናውን ከም ዝኾነ ሓቢሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብወግድኡ፣ ሸፈነ ክታበት ሳላ ውሁድ ተሳትፎ ትካላት ጥዕና፣ ህዝብን ኣካላት መንግስትን ጽቡቕ ገስጋስ ከም ዘመዝገበ ብምጥቃስ፣ ነቲ ተወጢኑ ዘሎ ወፍሪ ብምልኣት ንምትግባር ምምሕዳር እቲ ዞባ ልዑል ምትሕብባር ከም ዝገብር ኣረጋጊጹ። ኣብ መወዳእታ፣ ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ፣ ምትእትታው ናይቲ ክታበት ኣብ ደቂ ኣንስትዮ ንዝጸንሐ ስክፍታ ክቕንጥጥ ልዑል ተኽእሎ ከም ዘለዎ ብምብራህ፣ ነቲ ወፍሪ ንምዕዋት ብደረጃ ንኡስ ዞባ ዝቖማ ኮሚቴታት ጎስጓሳት ከካይዳን ምትሕብባረን ከሐይላን ጸዊዑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ደቀምሓረ ንዝርከቡ ኣባላቱ መበገሲ ዝኾኖም ንነፍሲ ወከፎም 40,000 ናቕፋ ልቓሕ ሂቡ። እቲ ንመግዝኢ ናይ ጸባ ከብቲ ዝውዕል ዘዋሪ ልቓሕ ካብ ጨንፈር ማሕበር ኣብ ዓባይ ብሪጣንያ ካብ ዝተረኽበ ናይ 50,000 ፓውንድ ደገፍ እዩ። ብ22 ጥቅምቲ ኣብ ዝተኻየደ ናይ ምርካብ ስነ ስርዓት፣ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ተሃድሶን ዳግመ ምውህሃድን ኣቶ ኣብርሃም ክፍለጽዮን፣ እቲ ልቓሕ ኣብ ሕርሻን ምርባሕ ከብትን ተመክሮ ንዘለዎም ስንኩላን ከም እተዋህበ፣ ብመሰረት ሕጋጋት ማሕበር ድማ ኣብ 3 ዓመት ከም ዝምለስ ኣነጺሩ። ሓላፊ ጨንፈር ማሕበር ኣብ ዞባ ደቡብ ኣቶ ወልደዝጊ ቴድሮስ ብወገኑ፣ እቲ መደብ ፈለማ ከብቲ ተዓዲገን ክወሃቡ እኳ እንተነበረ፣ ምስ ክሊማን ዘለውዎ ከባብን ዝሰማምዓ መሪጾም ንኽገዝኡ እቲ ዕድል ንዕኦም ከም እተዋህበ ሓቢሩ። ምኽትል ኣቦ ወንበር ማሕበር ሓርበኛታት ስንኩላን ኲናት ኤርትራ ኣቶ ፍስሃየ ተስፋሚካኤል ድማ፣ ተለቃሕቲ ንዝወጠንዎ መደብ ንምዕዋት ብተወፋይነት ክነጥፉ ብምዝኽኻር፣ እቲ ፕሮጀክት ተዓዊቱ ዝበሃል ስንኩላን ነብሶም ክኢሎም መነባብሮኦም ብምምሕያሽ ልቓሖም ኣብ ግዜኦም ምስ ዝመልሱ ምዃኑ ኣስሚሩሉ። ተጠቀምቲ ኣብ ዝሃብዎ ርእይቶ፣ ማሕበር ብዝኣተዎ ቃል መሰረት ነዚ ዕድል ምርካቦምን ናይ ምግዛእ ዕድል ምርካቦምን ብምምስጋን፣ ፕሮጀክትታቶም ንምዕዋት ዘድሊ ጻዕሪ ከም ዝገብሩ ኣረጋጊጾም። ኣብ ዓሰብ ኣብ ምሕያል መስርሕ ምምሃርን ምስትምሃርን ዘተየ ናይ ስራሕ መሻርኽቲ ዝተሳተፍዎ ርክብ ተኻይዱ። ወኪል ኤሪና ዒሳ መሓመድ ንዝለኣኾ ትሕዝቶ ዳናይት ገብረህይወት። ቤት ጽሕፈት ትምህርቲ ኣብ ንኡስ ዞባ ዓሰብ መስርሕ ምምሃርን ምስትምሃርን ብምሕያል ብቕዓት ትምህርቲ ክብ ንምባል ዝሕግዝ ዘተ ብ25 ጥቅምቲ ምስ ወለድን መምህራንን ኣካይዱ። ሓላፊ እቲ ቤት ጽሕፈት መምህር ካሕሰ መጎስ ንኣጀማምራ ዓመተ ትምህርቲ 2022-2023 ብዝምልከት ኣብ ዝሃቦ መብርሂ፣ ብሰንኪ ኣብ ተምሃሮን መምህራንን ዝተራእዩ ምድንጓያት፣ ዝበዝሓ ኣብያተ ትምህርቲ ካብቲ ግቡእ ግዜኤን ደንጉየን ከም ዝጀመራ፣ እንተኾነ ግን ምስ ተምሃሮን ወለድን ብምትሕብባር እቲ ዝሓለፈ ሰዓታት ከም እተተክአ ገሊጹ። ኣብ ገለ ምምሕዳራት ከባቢ ኣብ ቅድመ ትምህርቲ ዘይተሳተፉ ቆልዑ ብቐጥታ ኣብ ቀዳማይ ክፍሊ ናይ ምምዝጋብ ተርእዮታት ከም ዝነበረ ዝጠቐሰ መምህር ካሕሰ፣ ቅድመ ትምህርቲ ኣብ ዕብየት ኣእምሮ ቆልዑ ዘለዎ ተራ ቀሊል ስለ ዘይኮነ፣ ቆልዑ ኣብ ግቡእ ዕድሚኦም ኣብ ቅድመ ትምህርቲ ንኽኣትዉ ምምሕዳራት ከባቢ ብሓፈሻ፣ ወለዲ ድማ ብፍላይ ብዕቱብ ክሰርሕሉ ኣዘኻኺሩ። ኣመሓዳሪ ንኡስ ዞባ ዓሰብ ኣቶ ተስፋይ ዘርአ ብወገኑ፣ ኣብያተ ትምህርቲ ተካእቲ ወለዶታት ዝህነጹለንን ዝምእዘኑለንን ብምዃነን፣ ንምሕያለን ውሁድ ጻዕሪ ክካየድ ስለ ዝግባእ፣ ኣብ ኩለን ኣብያተ ትምህርቲ ዘለዋ ኮሚተታት ወለዲ ክሕይላን ዘለወን ሃጓፋት ኣብ ምምላእ ክነጥፋን ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ ቀይሕ ባሕሪ ኣቶ ሞጎስ ኣድሓና ድማ፣ ኣብ ምጅማር ዓመተ ትምህርቲ ዝረአ ምድንጓያት ንምውጋድ፣ ሎሚ ዓመት ምስ ዝምልከቶም ኣካላት ብምውህሃድ ዝተራእየ ናይ መጓዓዝያ ፍታሓት ሓጋዚ ከም ዝነበረ ብምጥቃስ፣ ኣብ መጻኢ ተመሳሳሊ ኣገባባት ብምጥቃም ዝባኽን ግዜ ከይህሉ ከም ዝስራሕ ገሊጹ። ተሳተፍቲ ብወገኖም፣ ጽገና ዘድልየን ኣብያተ ትምህርቲ ክጽገና ኣዘኻኺሮም። ኣብ ንኡስ ዞባ ዓሰብ ኣርባዕተ መዋእለ ህጻናት፣ ሓሙሽተ ናይ መባእታ፣ ክልተ ናይ ማእከላይ ደረጃን ሓንቲ ናይ ካልኣይ ደረጃን ኣብያተ ትምህርቲ ኣብ ንጡፍ ኣገልግሎት ይርከባ። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ፣ ምዕሩይ ኣፍልጦ፣ መሰልን ረብሓን ምስ ኣእምሮኣውን ምዕባለኣውን ስንክልና ዝነብሩ የረጋግጽ ብዝብል ቴማ፣ ትማሊ 27 ጥቅምቲ ኣብ መንደፈራ ግንዛቤ ዘዕክብ ርክብ ኣካይዱ። ሓላፊ ምምዕባል ዓቕሚ ሰብ ናይቲ ማሕበር ኣቶ ያዕቆብ ሃይለ፣ ኣእምሮኣውን ምዕባለኣውን ስንክልና ከቢድን ዝተሓላለኸን እኳ እንተኾነ፣ ዝመሓየሽን ዝምዕብልን ምዃኑ ብምሕባር፣ ሚኒስትሪ ዕዮን ማሕበራዊ ድሕነትን ኣብ መደባት ጎስጓስ መሪሕ ተራ ብምሓዝ፣ መሻርኽቲ እጃሞም ከም ዘልዕሉ ይገብር ከም ዘሎ ኣረዲኡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃልኣብ ተስፋስላሴ ብወገኑ፣ እቲ ርክብ ኣፍልጦ ዘስፍሕን ግንዛቤ ዘዕምቑን ምዃኑ ብምጥቃስ፣ ኣብ ዝሓለፈ 10 ዓመታት ኣብ ዞባ ማእከል ዝተመዝገበ ዘተባብዕ ለውጢ ኣብ ዞባ ደቡብ ንኽድገም ብዝግባእ ክስርሓሉ ምዃኑ ኣብሪሁ። ተሳተፍቲ ብወገኖም፣ እቲ ዝተዋህበ መግለጺ ክሳብ ታሕቲ ክወርድን ጎስጓሳት ክሕይልን ብምልባው፣ ኣገልግሎት ነጻ ሕክምና ንኣባላት ማሕበር ኣድህቦ ክወሃቦን ኮማዊ ተሃድሶ ዓዲ ክድፍኣሉን ዝብል ርእይቶታት ኣቕሪቦም። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ፣ መሰልን ረብሓን ምስ ኣእምሮኣውን ምዕባለኣውን ስንክልና ዝነብሩ ወገናት ንኽወሓስ፣ ኣብ ትሕቲ ጽላል ሚኒስትሪ ዕዮን ማሕበራዊ ድሕነትን ዝነጥፍ ዘሎ ማሕበር እዩ። ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ንዘለዎም ጸጋታት ተጠቒሞም ተወዳዳርነቶም ኣበሪኾም ብሩህ መጻኢኦም ከውሕሱ ኣብ ጨንፈር ሃማመተኤ ዞባ ዓንሰባ ሓላፊ ክፍሊ ፖለቲካን ውዳበን ኣቶ ኣኑር ሁመድ ኣዘኻኺሩ። 25 ጥቅምቲ ንተምሃሮን ወከልቲ መምህራንን ኣብ ዝገበሮ ሰሚናር ኣቶ ኣኑር፣ ዘሎናዮ መድረኽ ዘመነ ቴክኖሎጂ ብምዃኑ ተምሃሮ ብግቡእ ክረብሕሉን ንዝስዕቦም ወለዶ ኣርኣያ ክኾኑን ጸዊዑ። እቲ ሰሚናር ኣብ ኣገዳስነት ትምህርቲ ኣብ ህንጸት ሃገርን ሕብረተሰብን፣ ምዕቃብ ክብርታት መንእሰያትን ዓውሎማን፣ ምብራኽ ንቕሓት ተማሃሮ ኣብ ታሪኽን ባህላዊ ውርሻን፣ ስነ ኣእምሮኣዊ ኲናትን ሳዕቤናቱን፣ ምውሓስን ምርግጋጽን ብሩህ መጻኢ መንእሰያት፣ ከምኡውን ምሕያል ውዳበታት ካልእን ዘተኮረ እዩ። ተማሃሮ ብግቡእ ስነ ምግባር ተኾስኪሶም፣ ባህሎምን መንነቶምን ብምዕቃብ፣ ታሪኽ ብዝግባእ ናብ ወለዶታት ከሰጋግሩ ረዚን ሓላፍነት ከም ዘለዎም ዝሓበረ ኣቶ ኣኑር፣ ብፍላይ ተማሃሮ ቤት ትምህርቲ ሕርሻን ቴክኒክን ሓጋዝ ግብራውን ክልሰ ሓሳቡን ምርምራቶም ክብ ብምባል፣ እቶታውነት ሕርሻ ንምድንፋዕ ክጽዕሩ ኣተሓሳሲቡ። ተማሃሮ ብወገኖም ንኣገዳስነት ናይቲ ሰሚናር ብምጥቃስ፣ ኣብ ከባቢኦም ንዘሎ ጸጋታት ትምህርቲ ብግቡእ ተጠቒሞም ኣብቲ ዝድለ ደረጃ ክበጽሑ ኣበርቲዖም ከም ዝሰርሑ ኣረጋጊጾም። ዝስዕብ ሃገራዊ ዜና ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜና ወጻኢ ክንሰግር፣ እንኮ ቁጽራዊ ዕብለላ ሃገራት ምዕራብ ኣብ ዘብቅዓሉ ዘመን ተበጺሑ ኣብ ዘለወሉ፣ ዓለምና ድሕሪ ምዝዛም ካልኣይ ኲናት ዓለም ብቐሊል ክትንበዮ ናብ ዘይከኣል መጻኢ ተምርሕ ከም ዘላ ፕሬዚደንት ሩስያ ቭላድሚር ፑቲን ትማሊ 27 ጥቅምቲ ኣብ ዘስምዖ መደረ ገሊጹ። ፕሬዚደንት ፑቲን ኣብ መግለጺኡ፣ ኣብ መንጎ ቆይመን ዘለዋ ማእከላት ብዙሕ ቁጽራዊ ዓለምን ሃገራት ምዕራብን ሓበራዊ መጻኢ ንምጥጣሕ ዘኽእል ኣብ ማዕርነት ዝተመርኮሰ ዘተ ክግበር ግድነታዊ ምዃኑ ብምግላጽ፣ እዚ ግዜ ከይወሰደ ምስ ዝፍጸም ሰላምን ብልጽግናን ክረጋገጽ ከም ዝኽእል ሓቢሩ። ፕሬዚደንት ፑቲን ብዛዕባ እቲ ሻምናይ ወርሑ ኣቑጺሩ ዘሎ ኲናት ዩክሬን ኣብ ዝሃቦ መግለጺ፣ ኣብ ታሕሳስ 2021 ኲናት ዩክሬን ንምውጋድ ሃገሩ ንዘቕረበቶ ጠለብ ኪዳን ሰሜን ኣትላንቲክ ኔቶ ጸማም እዝኒ ከም ዝሃቦ ወቒሱ። ኣብዚ እዋን እዚ እቲ ኲናት ኣህጉራዊ መልክዕ ብምሓዝ ንኹሉ ክፍላት ዓለም ብኣሉታ ጸልዩ ከም ዘሎ ዝሓበረ ፕሬዚደንት ፑቲን፣ ካብ ምፍታሕ መሰረታዊ ጉዳያት ሓሊፍካ ካልእ ጫሌዳታት ምምጻእ እንትርፎ ንምንውሑን ምብኣሱን ዘምጽኦ ፋይዳ ከም ዘየለ ኣረዲኡ። ኣሜሪካን መሻርኽታ ኣባላት ኔቶን ኲናት ዩክሬን ንኽውላዕ መሪሕ ተራ ከም እተጻወታ፣ ኣብ ሉዓላውነት ቻይና ሓደጋ ንምውዳቕ ድማ ጉዳይ ደሴት ታይዋን ኣብ ምጉህሃር ከም ዝርከባ ጠቒሱ ድማ፣ ሃገራት ምዕራብ ኣህጉራዊ ዕብለለአን ንምርግጋጽ ንዝጻወተኦን ዝጻወተኦ ዘለዋን ሓደገኛን ደማውን ሕሱርን ጂኦፖለቲካዊ ጸወታታት ነቒፉ። ቀንዲ ምኽንያት ውድቀት ሃገራት ምዕራብ ንዓብላልነት ዘለወን ዕሙት ኣጠማምታ እዩ ክብል ድማ ገሊጹ። ኣብ ኡጋንዳ እናዛየደ ዝመጽእ ዘሎ መጠን መልከፍቲ ሕማም ኢቦላ ካብ ቁጽጽር ወጻኢ ብምዃን ሰብኣዊ ክሳራታቱ ከይዛይድ ከም ዘስግእ ተገሊጹ። እዚ ዝተሓበረ ኣብ ከተማ ካምፓላ ንዝርግሐ መልከፍቲ ናይቲ ቫይረስ ንምንጻር ኣብ ዝካየድ ዘሎ መርመራታት መልከፍቲ ሽዱሽተ ተምሃሮ ከም እተረጋገጸ ሚኒስትሪ ጥዕና እታ ሃገር ትማሊ 27 ጥቅምቲ ድሕሪ ምግላጹ እዩ። ኣብታ ልዕሊ 1.6 ሚልዮን ነበርቲ ዘለውዋ ከተማን ከባቢኣን ኣብዚ ሰሙን እዚ ጥራይ 15 ሰባት በቲ ቀዛፊ ቫይረስ ከም እተለኽፉ ሰብ መዚ ጥዕና ኡጋንዳ ሓቢሮም ኣለዉ። በዚ ኣብ ኡጋንዳ ተኸሲቱ ዘሎ ተርእዮ ቫይረስ ኢቦላ ዛጊት ልዕሊ 90 ሰባት ክልከፉ ከለዉ፣ ብውሕዱ ኣስታት 40 ካብኣቶም ከም ዝሞቱ ጸብጻብ ጥዕና እታ ሃገር ይሕብሩ። መንግስቲ ኡጋንዳ ነቲ እናወሰኸ ዝኸይድ ዘሎ መልከፍቲ ንምቁጽጻር ቅልጡፍ፣ ዝተወሃሃደን ተሪርን ስጉምትታት ክወስድ እዮም ዝተፈላለዩ ወገናት ዝጽውዑ ዘለዉ። ሰሜን ኮርያ ሎሚ 28 ጥቅምቲ ክልተ ናይ ሓጺር ርሕቀት ባለስቲክ ሚሳይላት ከም ዝፈተነት ደቡብ ኮርያ ከሲሳ። እቲ ፈተነ ናብ ወሰናስን ምብራቓዊ ማያዊ ግዝኣት ሰሜን ኮርያ ከም እተኻየደ ሚኒስትሪ ምክልኻል ደቡብ ኮርያ ኣብ ዘውጽኦ መግለጺ ሓቢሩ። ይኹን እምበር ብዛዕባ እዚ ተኻይዱ ዝበሃል ዘሎ ፈተነ ብወገን ሰሜን ኮርያ ዝተዋህበ ወግዓዊ መግለጺ ዛጊት የለን። ሰሜን ኮርያ ነዚ ፈተነ ከም ዘካየደት ዝቃልሕ ዘሎ መዓልታት ድሕሪ እቲ ኣሜሪካ፣ ጃፓንን ደቡብ ኮርያን ኣብ ዘውጽኦ ሓበራዊ መግለጺ፣ ሰሜን ኮርያ ፈተነ ኒውክሌሳዊ ኣጽዋር ምስ እተካይድ ተመጣጣኒ ወተሃደራዊ ስጉምቲ ከም ዝውሰዳ ምጥንቃቐን እዩ። ሰራዊት ደቡብ ኮርያን ኣሜሪካን ኣብቲ ምስ ሰሜን ኮርያ ዘዳውብ ወሽመጥ ኮርያ ዘካየዶ ን12 መዓልታት ዝቐጸለ ሓበራዊ ወተሃደራዊ ልምምድ፣ ሰሜን ኮርያ ተኹታኺ ክትብል ከም ዝኾነነቶ ይፍለጥ። ሰራዊት ደቡብ ኮርያን ኣሜሪካን ካብ ምጅማር ዝመጽእ ሰሙን እውን ተመሳሳሊ ናይ ኣሃዱታት ሓይሊ ኣየር ወታደራዊ ልምምድ ንምክያድ ወጢነን ከም ዘለዋ እዩ ዝግለጽ ዘሎ። ሰሜን ኮርያ እቲ ኣብ ወሰናስን ዶባታ ዝካየድ ዘሎ ሓበራዊ ወታደራዊ ልምምድ ካብ ምድላዋት ንወራር ፈልያ ከም ዘይትርእዮን ንምምካቱ ፈተነታት ኣዕነውቲ ኣጽዋር ከም እትቕጽሎን እያ ክተጠንቅቕ ጸኒሓ ዘላ። ኣብ ኢራን ብዝተፈጸመ ሽበራዊ መጥቃዕቲ ብውሕዱ 15 ሰባት ከም እተቐትሉ ማዕከናት ዜና እታ ሃገር ኣቃሊሐን። በቲ ኣብ ከተማ ሺራዝ ኣብ ዝርከብ ሃይማኖታዊ ቦታ ብ26 ጥቅምቲ ዝተፈጸመ መጥቃዕቲ ዓሰርተታት ከም ዝቖሰሉ ዝገለጸ እቲ ሓበሬታ፣ ሽበራዊ ዕጡቕ ጉጅለ ዳዕሽ ሓላፍነት ከም ዝወሰደሉ ኣረዲኡ። ነቲ መጥቃዕቲ ዝኾነነ ፕሬዚደንት ኢብራሂም ራኢሲ ኣብ ልዕሊ ፈጸምቱ ከቢድ ናይ መልሰ ግብሪ ስጉምቲ ከም ዝወስድ ሓቢሩ ኣሎ። እዚ ሓድሽ መጥቃዕቲ ብቕትለት ኢራናዊት መንእሰይ ንዝተበገሰ ህዝባዊ ናዕብን ጸጥታዊ ዕግርግርን መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ሃገራት ምዕራብ ነቲ ጉዳይ መሊሰን የጓሃህርኦ ምህላወን እዩ መንግስቲ ኢራን ክወቅስ ጸኒሑ። ኣብ መንጎ ኢራንን ሃገራት ምዕራብን ዝተፈጥረ ምትፍናን እናኸረረ ይመጽእ ከም ዘሎ ጸብጻባት ይጠቕሱ። ብደረጃ ዓለም ተኸሲቱ ዘሎ ቁጠባዊ ቅልውላው ኣብ ምግታእ ክሊማዊ ነውጺ ንዝግበር ጻዕሪ ብድሆ ክፈጥረሉ ከም ዝኽእል ኣህጉራዊ ወኪል ጸዓት ኣሚቱ። እቲ ኣህጉራዊ ወኪል ኣብ መግለጺኡ፣ ብቁጠባ ዝበልጸጋ ሃገራት ከይተረፋ ሓደጋ ቁጠባዊ ዝሕታለ ኣንጸላልይወን ብምህላዉ፣ ክሊማዊ ምምዝባል ንምብዳህ ዝግበር ወፍሪ ከምቲ ዝድለ ክሳለጥ ከም ዘይክእል ኣረዲኡ። በዚ ድማ ሳዕቤናት ክሊማዊ ነውጺ ኣብ ዝመጽእ ዓመታት መሊሱ ክውስኽ ከም ዝኽእል እቲ ወኪል ግምታቱ ሂቡ ኣሎ። ሃገራት ኤውሮጳ መጠን ትፋእ በከልቲ ጋዛት ንምግታእ ዘበግስኦ ውጥን ክሰምር ከም ዘይክእል ክኢላታት ኣብዚ ሳልስቲ እዚ ምእማቶም ዝዝከር እዩ። እተን ሃገራት ኣጋጢምወን ዘሎ ቅልውላው ጸዓት ንምቅላል ኣብ ዝጓየያሉ ዘለዋ እዋን፣ ክሊማዊ ነውጺ ንምግታእ ዝሕግዝ ወፍሪ ተሓዳሲ ጸዓት ቀዳምነት ክህብኦ ከም ዘይኮና እዩ ዝግለጽ ዘሎ። ከም ሳዕቤኑ ብኸፊል ክጎድል ትጽቢት ተገይርሉ ዝጸንሐ መጠን ትፋእ በከልቲ ጋዛት ኣብ ዝመጽእ ዓመት መሊሱ ክዛይድ ከም ዝኽእል ይእመት። ክሊማዊ ነውጺ ሓደ ካብ ቀንዲ ጠንቅታት ናይቲ ብደረጃ ዓለም ተኸሲቱ ዘሎ ማሕበረ ቁጠባዊ ጸገማት ምዃኑ ክኢላታት ይጠቕሱ። ወተሃደራዊ መንግስቲ ቡርኪና ፋሶ ኣንጻር ሽበራ ንምቅላስ ዓሰርተታት ኣሽሓት ሓደሽቲ ኣባላት ሰራዊት ከም ዘኽተት ኣፍሊጡ። ብመሰረት ሓበሬታ እቲ መንግስቲ፣ ኣብ ዝመጽእ ቀረባ ግዜ ኣስታት 40,000 ሓደሽቲ ኣባላት ናብቲ ነባር ሰራዊት ከም ዝጽንበሩ ተፈሊጡ ኣሎ። እቲ ስጉምቲ ካብ 2015 ንዝፍጸም ዘሎ ሽበራዊ መጥቃዕትታት ኣብ ምግታእ እወታዊ ተራ ከም ዝህልዎ ኣዘዝቲ ሰራዊት ቡርኪና ፋሶ ሓቢሮም። ኣብ ሃገራት ዞባ ምዕራብ ኣፍሪቃ ብሓፈሻ፣ ማሊን ቡርኪና ፋሶን ድማ ብፍላይ ዝፍጸም ሽበራዊ ተርእዮታት እናወሰኸ ይመጽእ ከም ዘሎ ዝጠቕሱ ጸብጻባት፣ ኣብቲ ዞባ ዝግበር ዘሎ ግዳማዊ ወተሃደራዊ ምትእትታው ነቲ ክስተት መሊሱ የጋድዶ ከም ዘሎ የረድኡ። ይኹን እምበር፣ ኣንጻር እቲ ምትእትታው ዝካየድ ተቓውሞታት እናሓየለ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ማሊ ተዋፊሩ ዝጸንሐ ብፈረንሳ ዝምራሕ ዓቃብ ሰላም ሓይሊ ብትእዛዝ መንግስቲ ማሊ ከም ዝወጸ ዝፍለጥ ኮይኑ፣ ኣብ ቡርኪና ፋሶ እውን ነቲ ወፍሪ ዝቃወም ሰልፍታት ይካየድ ከም ዘሎ ጸብጻባት ይሕብሩ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ኣብ ጋሽ ባርካ ወፍሪ ክታበት መንሽሮ ኣፍ ማህፀን ንምዕዋት ምድላዋት ይግበር ኣሎ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ደቀምሓረ ንዝርከቡ ኣባላቱ ልቓሕ ሂቡ። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኣብ ዞባ ደቡብ ግንዛቤ ዘዕቢ ርክብ ኣካይዱ። ዓለምና ብቐሊል ክትትንበዮ ናብ ዘይከኣል መጻኢ ተምርሕ ከም ዘላ ፕሬዚደንት ቭላድሚር ፑቲን ገሊጹ። ኣብ ኡጋንዳ ተርእዮ መልከፍቲ ሕማም ኢቦላ ካብ ቁጽጽር ወጻኢ ብምዃን ሰብኣዊ ክሳራታት ከይዛይድ ተሰጊኡ። ሰሜን ኮርያ ፈተነ ባለስቲካዊ ሚሳይል ከም ዘካየደት ደቡብ ኮርያ ከሲሳ። ነዚ ሰዓት ዜና ዛዘም፣ ዝተረፉ መደባት ኤርቲቪ ንሓድገኩም። ብወገና ብሩኽ መዓልቲ።